ኣምባሳደር ዑስማን መሓመድ ዑመር መልእኽቲ ፕሬዚደንት ኢሳያስ ኣፈወርቂ ናብ ግዝያዊ ፕሬዚደንት ሪፓብሊክ ምስሪ ኣሰይድ ዓድሊ መንሱር ኣብጺሑ። እቲ መልእኽቲ ኣብ ምድንፋዕ ክልታዊ ዝምድናን ንክልቲአን ሃገራት ዘገድሱ ዞባውያንን ኣህጉራውያን ጉዳያት ዘተኮረ ምዃኑ ካብ ኤምባሲ ሃገረ ኤርትራ ኣብ ካይሮ ዝበጽሓና ሓበሬታ የመልክት። ኣብቲ ናይ ምርካብ ኣጋጣሚ ኣምባሳደር ዑስማን መሓመድ ዑመርን ሚኒስተር ጉዳያት ወጻኢ ሪፓብሊክ ምስሪ ኣሰይድ ነቢል ፋህምን ኣብ ምሕያል ክልታዊ ዝምድናን ሽርክነታዊ ምትሕግጋዝን ኤርትራን ምስርን ዘትዮም። ኣብቲ ርክብ ሚኒስተር ጉዳያት ወጻኢ ሪፓብሊክ ምስሪ ኣሰይድ ነቢል ፋህሚ ንኣገዳስነት ምዕዛዝ ዝምድና ኤርትራን ሃገሩን ንክልታውን ዞባውን ረብሓ ብምጥቃስ፣ ኣብዚ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ንምስታፍ ናብ ኒውዮርክ ኣብ ዘምርሓሉ ምስ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ተራኺቡ ብሰፊሕ ክዝትዩ መደብ ከም ዘለዎ ገሊጹ።